ዋናዊ መግለጺ ወታደራዊ ኮማንድ ሰራዊት ትግራይ ብሽም እተንፍልፍል ጽንዓትን ጅግንነትን ዝኾና ምሩጻት አዴታት ትግራይ ዝተሰየመ ወፍሪ መስተንክራው ዓወታት ተጸምቢሩ ቀጺሉሎም ጅግና ሰራዊት ትግራይ በአንፈት ደባው ግንባር በዕለት 5 ሐምለ 2013 ዓ.ም ወጋህታ ዝጀመረ መጠነ ሰፊህ መጥቃቲ አብ ከባቢ ባላ አላማጣ ኮረም ተዘርጊሑ ዝነበረ ኃይል ጸራኢ በመድምሳስ ባላ ኮረም አላማጣን ዋጃን ሐራከወጣ ገይሩሎም በኻልእ ገጽ በዕለት 6 ሐምለ 2013 ዓ.ም ብግንባር ምዕራብ አብ ከባቢ እምባማድረን ማይጸብርን ዝነበረ ጸላኢ በመጽድራግ ማይጸብሪ ፍየል ውሃን ዴማን ሐራከወጣ ገይሩ እዩ አብ ግንባር ደቡብ ዝነበረ አሰላልፋ ጸላኢ ናይ ሰራዊት ፋሽስቲ አቢ አሕመድ መበል 32 ክፍለ ሰራዊት ሓደ ብርጌድን ሓደ በጠሎንን መበል 13 ክፍለ ሰራዊት ክልተ በጠሎኒ ሻድሻይ መካናይዝድ ክፍለ ሰራዊት ናይ ተኽሲ ድጋፍ ዝነበረ እንትኾን ቴድሮስ ምኒሊክ አባይ ዝተባሃሉ ብርጌዳትን ደጀና ካብ ዝበሃል ብርጌድ ሓደ በጠሎንን ዝርከብዎም ፍሉይ ሓይሊ ኣምሃራም ናይ ዋድላ ደላንታ ሰሜን ሸዋ ጋይንት ምብራቅ ጎጃምን ሰሜን ጎንደርን ብኣሸሓት ዝቕጸሩ ሚሊሻታት ዘካተተ ሓይሊ ብሓየቲ ሰራዊት ትግራይና ተደምሲሱን ተበታቲኑን ኣለዉ ናይ ዋድላ ደላንታ ሰሜን ሸዋ ጋይንት ምብራቅ ጎጃምን ሰሜን ጎንደርን ብኣሸሓት ዝቕጸሩ ሚሊሻታት ዘካተተ ሓይሊ ብሓየቲ ሰራዊትና ተደምሲሱን ተበታቲኑን ኣለዉ ናይ መበል 32-13 ክፍላተ ሰራዊት ሻድሻይ መካናይዝድ ክፍለ ሰራዊትን ኣብ ድሕሪት ዝነበረ ሓይሎም እናሓገዝ መጺኡ እንተነበረ እውን ብጅግና ሰራዊትና ብዝዓረፎም ውቅዒት ተበታቲኖም ናብ ዝነበርዎ ተመሊሶም ኣለዉ ብግንባር ምዕራብ ፍሉይ ሓይሊ ኣምሓራ ተከዘ ብርጌድ ፍነተ ሰላምን ካብ ከባብታት ምዕራብ ጎጃም ዝመፀ ብኣሸሓ ዝቝፀር ሚሊሻታት ዘካተተ ሓይሊ እውን ተደምሲሱን ተበታቲኑን ኣሎ ኣብዚ ፍሉይ ስርሒት ሓየተ ሰራዊት ትግራይ 3 በእምፐድ ሩዓት 4 ዙ23 6 ሞርታር 82 ሚሜ 19 ዝተፈላለያ ወተሃደራዊ ተሽከርከርቲ ብ10ታት ዝቝፀር መራኸቢ ሬድዮታት ልዕሊ 100 ድሽቃን ብሬንን ልዕሊ 1000 ክላሽናትን ኣብ ኢድ ሓየተ ሰራዊትና ኣትዩሎ ኣብ ክልቲኡ ግንባር ልዕሊ 3785 ምዉት 234 ድማ ምሩኻት እንትኾኑ ዝተረፉ ብሓይልን ብምድንጋርን ካብ ማሕረሱ ኣፈናቂሎም ናብ ኩሉ ግንባር ክዘምት ዝገበርዎ ምልሻ ተበታቲኑ ናብ ዝመፀሉ ይሃድም ኣሎ ፈኸራን ተግባርን ምስናይ ዘይከኣሉ ዕጡቃት ኣምሓራም ገሊኦም ናብ ዝመፅዎ ከባቢ ገሊኦም ድማ ዝመፅሉ ከባቢ እውን ሓሊፎም ተበቲኖም ይሃድም ኣለዉ ድሁል ሰራዊት ፋሽስቲ ኣብይን ፍሉይ ሓይሊ ኣምሓራን እውን እግሮም ናብ ዝመርሖም ይሃድም ኣለዉ እዞም ኣዴታትን ህፃናትን ምጭፍጫፍን ምግፋዕን ባህርኦም ዝኾኑ ፀረ ህዝብን ፈከርቲ ድሕሪ ገዛን በርቃዊ መጥቃዕቲ ሓየቲ ሰራዊትና ምፅዋር ኣብይዎም ይበታተኑ ኣለዉ እዞም ካሕዳማት በፂሕዎም ዘለዉ ውቅዒትን ስዕረትን ክኽውሉ ዘይኾንዎ ኮይኖም ዘይገበርዎ ጌርና እናበሉ መሕደር ለይቲ ክኾኖም ኣብ ዘየቋርፅ ሓሶትን ንህዝቢ ምጭብርባርን ተፀሚዶም ኣለዉ ህዝቢ ትግራይ መንግስቲ ትግራይን ሰራዊት ትግራይን ምስ ህዝቢ ኣምሓራ ፅልኢት ኣይነበሮን ንቅድሚት እውን ኣይክህልዎን ጸላእትና ስልጣን ሒዞም ኢትዮጵያ ኣብ ሓውን መከራን ረግሪጎም ክትብተን ዝገብሩ ዘለዉ ውልቀ መላኺ ፋሽስቲ ኣብይን ጉጅልኡን ግዝኣት መራሕቲ መንግስቲ ክልል ኣምሓራን እዮም እዞም በተንቲ ዓዲ ህዝቢ ትግራይ ንምብራስን ንምፅናትን ዝከኣሎም ኩሉ ገይሮምን ይገብሩን ኣለዉ ከምኡ እውን ህዝብና ንምብራስ ኩሉ ኣለና ዝብልዎ ሓሶታትን ምድንጋርን ይቕፅልሉ ኣለዉ መንነትን ባህርን ህዝብን ሰራዊትን ትግራይ ዘይኮነ ጥቕነታት ብምጥቃን ምስ ህዝቢ ናይ ምበኣስ ሽጣርኦም ክሳኻዕ ዘይክእል ዋላ እኳ እንተኾነ መላእ ህዝቢ ኣምሓራ ይኹን ሚሊሻ ኣምሓራ መሳርሒ ናይዞም እኩያት ክትከውን የብልካን ክብል ወተሃደራዊ ኮማንድ ሰራዊት ትግራይ ይገልጽ ፋሽስታውያን ጉጅለ ኣብይን መራሕቲ ኣምሓራን ሰፍ ዘይብል ዝገጠሞም ስዕረት ንምኽዋል ኣብ ቀረባ መዓልትታት
ሁል አቅመን ተኽእሎን ኣለና ናብ ብዓይነቱ ዝተፈለየ ፀረ መጥቃዕቲ ንሰግር ኣለና ኩሉ ናብ ዝነበሮ ክንመልሶ ኢና ኢሎም ከም ኣመሎም ክፍክሩ ንሰምዕ ኣለና። ካብዝን ካብትን ዝተበተነ ሰራዊቶም ኣኪቦም ካብ ሙሉእ ኣምሓራ ሚሊሻታት ኣኽቲቶም ኣለዉ። ዘለዎም ድሁላት ጀነራላት መሪፆም ድማ ብኣንፈት ምዕራብ ከባቢ ማይ ፀብሪ ሎሚ 8/2013 ዓ.ም ፀረ መጥቃዕቲ ጀሚሮም ኣለዉ። ይኹን እምበር ውፅኢቱ ከምቲ ሕሉፍ ከም ዝኸውን ጥርጥር የብሉን ጥራሕ ዘይኮነስ ወፍርታትና ከምቲ ጸላእትና ዝምነይዎ ኣዴታት ትግራይ ክነብዓ ዘይኮነስ ኮሪዐን ብርሃዋ ንሰላምን ዝነብራሉ ከም ዝኸውን ወፍርታትና እውን ተኸታተልትን ካብቲ ዝነበሮ ብዝሰፍሐ መልክዑ ከም ዝቕጥልን ወተሃደራዊ ኮማንድ ሰራዊት ትግራይ ይገልጽ። ዓወት ንወፍሪ ኣዴታት ትግራይ ትግራይ ትስዕር 8/2013 ዓ.ም። እምበኣር ከስ ዝኸበርኩም ተመልከትና ንሕና እውን ብሓፈሻ ንመላእ ህዝቢ ትግራይ ብፍላይ ድማ ንኣዴታት ትግራይ ንፈተውትና ንድደገፍቲ ዝቓልስን በቶም ዝርከቡ ዘለዉ መስተንክራዊ ዓወታት እንኳዕ ደስ በለኩም ደስ በለና ክንብል ንፈቱ ሓለዋትና ንድሕንነትና ንብቕልፅምና ትግራይ ትስዕር።